ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 97 ክፋል። ሊዛ ዝኾነ ሰብ ንኽመጻ ዝሓዘቶ ቆጸራ ኮነ ዝሓበራ ሰብ የብላን። እንተኾነ ብዘየገድስ ንብዓታ ሓናሲሳ ናብ ኣፌት ከይዳ ማዕጾ ከይከፈተት መንነት ኳሕኳሓይ ኣረጋገጸት። ሉክ መንነቱ ነገራን ኣማ ብምሽቓላ ብኣካል ከይዱ ኩነታታ ንኽረጋግጸላ ከም ዝሓተተቶን ሓበራ። ሊዛ ብተግባር ኣማ ገለ ደስ ዘብል መንፈስ ወረራ። እንተኾነ ማዕጾ ኣይከፈተቶን። ከምኡ ብምግባራ ናይ ብሓቂ ደስ ዘብል እዩ። ዝኾነ ኸኣ ኣይኮንኩን። ጽቡቕ እየ ዘለኹ። ገዛ ኸይድካ ኣዕርፍ። ሰዓት ድቃሲ ኣኺሉ እናተዳለኹ ኢኻ ደው ኢልካለይ። ደኺመ ኣለኹ። ብሩኽ ለይቲ። ሉክ ብዘይ ዘረባ ብርእሱ ናይ ሕራይ ምልክት ኣመልኪቱ ናብ መኪንኡ ተበገሰ። እንተኾነ ኤሪክ ዝኾነ ኣጋጢምዋ ንኸይህሉ ብኣካል ረኺቡ ንኽረጋግጽ እዩ ጽኑዕ ትእዛዝ ሂብዎ። ስለዚ ኣክንዲ መኪንኡ ኣልዒሉ ናብ ገዝኡ፣ መኪንኡ ኣብ ዝነበረታ ኣብ ውሽጣ መደቀሲኡ ኣመዓራርዩ ለጢሉ ንኽሓድር ወሰነ። ሊዛ ንጽባሒቱ ንግሆ ተባራቢራ ማዕጾኣ ምስ ከፈተቶ፣ ሉክ ኣብ ኣፌት ገዝኣ ደው ኢሉ ረኣየቶን ሰንበደትን። እውይ ሉክ ዲኻ ኣንታ? እንታይ ትገብር ኣለኻ? ሙሉእ ለይቲ ደው ኢልካ ኣብዚ ሓዲርካ ጥራሕ ከይትኸውን። ከቢድ ቀዝሒ እዩ ዘሎ። ሉክ ክማሙቕ ከም ዝደለየ ንኣጻብዕቱ እናጨበጠ ንሓድሕደን ደራረዘን። ብዙሕ ኣይትሻቐሊ፣ ኣብዚ ዘይኮንኩ ኣብ ውሽጢ መኪና እየ ሓዲረ። ኣጋጣሚ ሕጂ እየ ተባራቢረ። ሊዛ ቀልጢፉ ንኽኣቱ ካብ ኣፌት ገዝኣ እናለገሰትሉ ተዛረበት። ኣንታ ብሰንኪ ሕሱም ቁሪ እኮ ኣፍንጫኻ ከይተረፈ ቀይሑ። ቀልጥፍ በል ገዛ እቶ ክትማሙቕ እምበር ተግባርካስ ርእዮ ኣለኹ። ሪቻርድ ናብ ውሽጢ ገዛ ኣትዩ ንገዛኣ ብኣዒንቱ ምስ ከለሎ ገለ ሕርኽርኽ ዝብል ጥርጣረ ሓደሮ። ኣባሓጎኺ ንኽበጽሑኺ ከም ዝመጹ ሰሚዐ ነይረ። ኣበይ ደኣ ኣለዉ? በቲ ሃንደበታዊ ሕቶኡ ንግዚኡ ድሕሪ ምፍዛዛ ኣመኽነየት። ኣብ ሆቴል እዩ ሓዲሩ። ስለምንታይ ኣብ ሆቴል? ዝኾነ ዘጋጠመኪ ሽግር ኣሎ ድዩ? ሪቻርድ ድሕሪ ሕቶኡ ምናልባት ዝረአ ሽግር እንተሎ ደጊሙ ንገዛኣ ብኣዒንቱ ኮለሎ። እዚ ናይ ኣማ ዝነበረ ገዛ እዩ። ኣይኮነን ንኽልተ ሰባት፣ ንስድራ ሙሉእ ክኸውን ዝኽእል ገዛ እዩ። ስለምንታይ ደኣ እሞ ኣባሓጎኣ ሆቴል መሪጾም? ኣዒንታ እውን ዝቖይሑ እዮም ዝመስሉ። ክትበኪ ዝሓደረት እያ ትመስል። ብውሽጡ ሓሰበ። ዘጋጠመ ሽግር የለን። ንሕቶኡ መለሰትሉ። እንተ ደኣ ንኽትነግርኒ ፍቓደኛ ዘይኮንኪ፣ ኩነታትኪ ንኤሪክ ሓቢረ ብመገዱ ንኸረጋግጾ ክሓቶ እየ። ፈጺምካ ከይትሕብሮ። እናተዛረበት ከይተረድኣ ሓደ ክልተ ስጉምቲ ንድሕሪት ደሓረት። ኣብዚ ጉዳይ ንሱ ኾነ ኣማ ኢዶም ከእትዉ ኣይደልዮምን እየ። ክፈልጡ እንተዘይደሊኺ፣ ብውሕዱ እንታይ ከም ዘጋጥመኪ ንዓይ ክትነግርኒ ኣለኪ። ሊዛ ኣተንፈሰት። ካብታ ንስምዒተይ ዝረኣየሉን ንገዛይ ዝኣትወላን ብቐሊሉ ከም ዘይገድፈኒ ተረዲኡኒ ክዳሎ ነይሩኒ። ሉክን ኤሪክን ኣማን ገለ ካብቶም ውሑዳት ንጠባየይ ኣጸቢቖም ዝፈልጥዎ እዮም። ብውሽጣ ሓሰበት። ብመገዲ ኣባሓጎይ ሰባት ይፈራርሑኒ ኣለዉ። እንታይ ኢልኪ? ብስንባደ ሓተታ። ሊዛ ደኒና ኩሉ እቲ ዘጋጠማ ኣዕለለቶ። ድሕሪ ኣዘንትያ ምውዳኣ ኣብ ገጻ ሻቕሎት እናተራእያ፣ ንኣማ ክትነግራ የብልካን። ብሰንኪ እዚ ኣጋጣሚ መደብ ናይ ቶክ ማስተር ክሰናኸል ኣይደልን እየ። እንተ ደኣ ተሰናኺላ፣ ቻርሎት ሓሳብ ልባ ሰሚሩላ ማለት እዩ። ከም ውጽኢቱ ብሕጂ እውን ብኸምዚ ወዲ ከምዚ ድላያ ክትገብር ከም ትኽእል ኣሚና እከይ ተግባራ ደው ኣይክተብሎን እያ። እዚ ሕጂ ገይራቶ ዘላ እቲ ዝቐለለ ክኸውን ይኽእል እዩ። ስለዚ እዚ እናገበረት ትም ኢልካ ኣሜን ክትብልላ የብልክን። ሉክ ሓውሲ መልሰ መጥቃዕቲ ንኽትገብር ኣመልከተላ። ንኣማ ከተዕንዋ እያ ተበጊሳ ዘላ። እንተ ደኣ ንጉዳይ ከይፈተኹ ከም ዝተቐበልኩ ኮይነ እንተዘይተጓዒዘ፣ ግድን እያ ካልእ ተንኮል ክትፍሕስ። ምናልባት እቲ ሓድሽ ተንኮል ካብ ቁጽጽር እናወጽኣ ክኸውን ይኽእል እዩ። ስለዚ ከምዛ ዘለኹዋ እንተቐጺለ ግን፣ ብውሕዱ ንኣማ ናይ ድሕነት ውሕስነት ክህባ ይኽእል እየ። ሊዛ ተዛረበት። ብዛዕባ ኣባሓጎኺ ኸ እንታይ ኢኺ ክትገብሪ? ንካራባትኡ እናፍኮሰ ተዛረበ። ብተግባራ ክበኪ ድዩ ዘለዎ ክስሕቕ ተሓዋወሶ። ኣብ ክንዲ ሓገዝ ምሕታት በይና ክትሳቐ ኣይተጸበያን። ሊዛ ሪቻርድ ተሻቒሉላ ከም ዘሎ ተረድኣ። ኣብቲ ልክዕ ዝበልክዎ ግዜ ናብ ፖሊስ ደዊለ ክሕብሮም ምዃነይ ቃል ይኣትወልካ። ገለ ሻቕሎቱ የፍኩሱሉ እዮም ዝበለቶም ቃላት ተዛረበት። ኣባሓጎኻ ኣበይ ተሓቢኦም ከም ዘለዉ ንገለ ሰባት ሰዲደ ክደልዮም ክፍትን እየ። እንተኾይኑሎም ሓቢኦም ከውጽእዎም፣ እንተዘይኮይኑ ኸኣ ሕማቕ ንኸየጋጥሞም ብርሑቕ ንኽከታተልዎም። ግዲኡ ቃል ኣተወላ። ከም ዘይትሰምዓኒ ይፈልጥ እየ፣ እንተኾነ ግና ኪንዮ እዚ ዝገብሮ ዘለኹ ዝበለጸ ፍታሕ ዘሎ ኣይመስለንን። ሊዛ ተዛረበትን ቀጸለትን። ንኣቦይ ሓቢእና ምስ ነውጽኦ ንውሕስነት ነፍሲ ወከፍና ሓደጋ እዩ። ነገራት ካብ ቁጽጽርና ወጻኢ ከም ዝኾኑ ርግጸኛ እየ። ጽቡቕ ኣለኺ። እንተዘይተጋግየ ቀንዲ ዕላማኺ ኣማ ብዛዕባ እዚ ጉዳይ ንኸይትፈልጥ እዩ። እንተኾነ ነዚ ጉዳይ በይንኺ ክትጸርዮ የብልክን። ሉክ ተዛረበን ቀጸለን። ክልተ ርእሲ ካብ ሓደ ርእሲ ከም ዝሓይሽ ርዱእ እዩ። ምናልባት ንኤሪክ ምስ እንነግሮ ገለ ፍታሕ ክህልዎ ይኽእል እዩ። ሊዛ ድሕሪ ምስ ሉክ ምዝርራባ ቁሩብ ክፈኹሳ ጀመረ። እንተኾነ ግን ብዘይካ ክልቲኦም ካልኦት ክፈልጡ ድላያ ኣይኮነን። ኤሪክ ፍታሕ ክህልዎ ከም ዝኽእል ይፈልጥ እየ። እንተኾነ ህይወት ኣባሓጎይ ወላ ኣብ ክንድታ ዝደቀቐት ሓደጋ ክትኣቱ ኣይደልያን እየ። ናይ ኣጋጣሚ ነገር ኮይኑ ኤሪክ ነዚ ጉዳይ ከመሓይሾ ክብል መሊሱ ሓዊ ረኪዑ ከግድዶ ይኽእል እዩ። እዚ ማለት ከኣ ዳርጋ ንኣባሓጎይ ምቕባጽ እዩ። ድሕሪኡ ተጣዒስካ ዝምለስ ህይወት ኣይክህሉን እዩ። ጉዳይ ቻርሎት ናባይ ጥራሕ ግደፎ። ጸገም የለን፣ ክሰምዓኪ እየ። ሎሚ ለይቲ ከይደቀስኪ ዝሓደርኪ ኢኺ ትመስሊ። ስለዚ ኣዕርፊ። ክሳብ ግቡእ ዕረፍቲ ትረኽቢ ክጽበየኪ እየ። ሃዲኡ ተዛረባ። ኣብታ ኣማ ቃለ መሕትት ትገብረላ መዓልቲ ቻርሎት ተሓጋጋዚት ናይ ሼሮል ኮይነ ንኽውዕል ኣይዛትንላ። ሼሮል ንኣማ ማዕረ ክንደይ ከም ትጸልኣ ምዝራብ ዘድልዮ ኣይኮነን። ድላይ ቻርሎት ርዱእ እዩ። ሼሮል እናጋፍዐት ንኣማ ክትርእየን እሞ ጉዳይ ቃለ መሕትታ ናይ ቶክማስተራ ወንዚፋ ንኽትረድኣና ንኽትመጽእ እዩ። ጽቡቕ ኣላ። ንትንታነ ሊዛ ምስ ሰምዖ ብውሽጡ ተሰማምዓሉ። ኣማ ዝያዳ መሓዛኣ ንቶክማስተር ከም ዘይትመርጽ ፍሉጥ እዩ። ንኹሉ ፈታዊኣን ዋንነታን ቀዳምነት ሂባ ንኽትከላኸለሎም ወትሩ ድልውቲ እያ። ኣብታ መዓልቲ እቲኣ ኣማ ብዝተፈላለዩ ጉዳያት ኣድህቦኣ ከም ዝስረቅ ግበሩ ኢኹም። እንተተኻኢሉ ሰዓታት ናይቲ ቃለ መሕትት ኣብ ምእካሉ ሞባይላ ካብ ጥቓኣ ከም ትርሕቅ ግበሩ። ቻርሎት ተሓጋጋዚት ሼሮል ኮይነ ንኽውዕል እምበር ንኣማ ንኽሕብራ ኣይኣዘዘትንን። እቲ ዜና ብኸመይ ናብ እዝኒ ኣማ ይበጽሕ ባዕላ ሓላፍነት ክትወስደሉ። ሊዛ ድሕሪ ምዝራባ ንኸትዓርፍ ንሉክ ገዲፋቶ ናብ መደቀሲ ክፍላ ከደት። ሉክ ኣብ ከባቢኣ ብምንባሩ ገለ ውሕስነት ተሰምዓ። ሙሉእ ረፍዲ ሊዛ ኣብ ህልም ዝበለ ድቃስ ከላ፣ ሉክ ኣብ ገዛኣ ኮፍ ኢሉ ጉዳያቱ የሳልጥ ነበረ። መጀመርያ ናብ ኤሪክን ኣማን ደዊሉ ብዛዕባ ምድላዋት ናይ ቃለ መሕትት ተዘራረቡ። ቀጺሉ ናብ ብቐረባ ዝፈልጦም ጋዜጠኛታት ደዊሉ ንኣቦይ ዊልያም ንኸደልይዎም ሓበሮም። ሊዛ ንመወዳእታ ግዜ ኣብ ገዛ ቻርሎት እያ ሪኣቶም። እንተኾነ ቻርሎት ንብልሓ ኣብ ግምት ኣእቲኻ ቀልጢፋ ናብ ካልእ ቦታ ከም ተሰጋግሮም ርዱእ እዩ። ብዘይ ብኡ ዝኾነ ኣሰር ንኽትረክብ እውን ኣሸጋሪ ከም ዝኸውን ክትገብሮ እያ። ብዘይ ኣፍልጦ ብዙሓት ኣብ ኤች ወርልድ ሓደ ገጂፍ ሽግር ይጥጃ እዩ ዘሎ። ነዚ ተፈጢሩ ዘሎ ጉዳይ ኣማ ምስ ፈለጥቶ ክፍንጀር እዩ። ሪቻርድ ብውሽጡ ሓሰበን ቀጸለን። ምናልባት እዚ ትገብሮ ዘላ ብዓይኒ ዓይኒ ቻርሎት ንቡር ክኸውን ይኽእል እዩ። ብዓይኒ ካልኦት ግን ቀይሕ መስመር ከም ዝሰገረት እዩ። ምሸት ቅድሚ ሓደ መዓልቲ ቆጸራ ናይ ቶክማስተር ቃለ መሕተት ሓጺር ናይ መወዓውዒ ቪድዮ ንኽትሰርሕ ናብ ሓደ ስቱድዮ ከደት። ድሕሪ ወዲኣ ካብቲ ስቱድዮ እናወጸት ደገፍታ ዓጒጎም ክጽበይዋ ጸንሕዋ። ዝተፈላለየ ፊዮሮታት ኣቐብልዋ። ምስኣ ንኽሰኣሉ ንኸተፍቅደሎም እውን ሓተትዋ። ነቲ ዝነበረ ቀዝሒ ተጻዊሮም ክጽበይዋ ብምውሳኖም እናተገረመት ብትሕትና ርእሳ ነቕኒቓ ንሕቶኦም ፍቓደኛ ኾነት። ስለዚ ንሕቶኦም ፍቓደኛ ምዃን ማለት እቲ ዝነኣሰ ክትገብሮ ትኽእል እዩ። እቶም ዝበዝሑ ደገፍቲ ካብኣ ዝደልይዎ ሓደ ዘይንቀል ድላይ ኣለዎም። መንነት ናይቲ በዓልቲ ሕቖ ምፍላጥ። ንድላዮም ኣፍ ኣውጺኦም ምስ ሓተትዋ። ጽባሕ ብቐጥታ ዝመሓላለፍ ቃለ መሕተት ምስ ቶክማስተር ኣለኒ። ስለዚ ነቲ ቃለ መሕተት እንተተኸታቲልኩሞ ሕቶኹም ኣብኡ ክምልሰልኩም እየ። መለሰትሎም። ንዘረባኣ ዝሰምዑ ደገፍታ ተሓጎሱ። ብዝያዳ ዳቢስታኣ ኣውጺኣ ኣኣብ ዘዳለውዎ ንብረታት ይኹን ካልእ ክትፍርመሎም ምስ ጀመረት ብታሕጓስ ተፈስሁ። ዋው! እዞም ኣእጋራ ደኣ ኣይ ቀሪብካ ክትሪኦም እንድዮም ዝያዳ ሽኮሪናታት። ካብ ድሕሪ ሕጂ ኣይትሰከፊ ኣማ፣ ወትሩ ኣብ ጎንኺ ኮይንና ክንከላኸለልኪ ኢና። ንሳ ንኹሎም በብሓደ ክትፍርመሎም እናፈተነት፣ ደገፍታ ብዛዕባ ኣብ ምዝራብ ኣየቋረጽዎን። ንርእይቶታቶም ክትሰምዕ ከላ ትግረምን ክምስ ትብልን ነበረት። እናፈረመት ሓንቲ ኮተቴ ናይ ትምህርቲ ዲቪዛን ቦርሳን ሒዛ ኣማዕድያ ሓደ ጽሑፍ ሒዛ ረኣየታ። ሃንደበት ብትዝታ ንድሕሪት ተመሊሳ ንኣርየል ዘከረታን ነተን ከቢበንኣ ዝነበራ ኮቴቴን ሰሪቓ በብሓደ ጠመተተንን። ኣይጸንሐትን፣ ብፍቕርን ኣድናቖትን ናይ ደገፍታ ተማእኺላ ናብታ ኮቴቴ ከደት። ንርእሲ እታ ጓል ተንኪፋ፣ ደጋፊተይ ብምዃንኪ ናይ ብሓቂ እየ ዘመስግነኪ። ሓደ ነገር ግን ኣብ ጉዕዞኺ ጥንቅቕቲ ኩኒ። ኣብዚ ዘለኽዮ ዕድመ ዘለኽን ኩላትክን ደቂ ኣንስትዮ ምስ መዛኑታትክን ንምትሕግጋዝ ቅሩባት ክትኮና ኣለክን። ውጽኢቱ ከሐጉሰክን እዩ። ቅድሚ ሕጂ ምስ ደገፍታ ቀጥታዊ ርክብ ንኽህልዋ ሓሲባቶ ኣይትፈልጥን እያ። ህይወታ ኣንጻር ዝተዳለወላ መፈንጠርያታት ኣብ ምቅላስ እያ ኣሕሊፋቶ። ኣገዳስነት ደገፍታ ግን ጠፊእዎ ኣይፈልጥን እዩ። ሎሚ ግን ነዛ ዝረኸበታ ግዜ ተጠቂማ ገለ ማዕዳን ዘተባብዖ ቃላትን ወስ በለቶም። ፈሪማ ምስ ወደአት ናብ ቫን መኪና እናኣተወት ንደገፍታ ንኽትፋነዎም ኢዳ ኣዋዛዊዛ ቻው በለቶም። ናይ ብሓቂ ጥንቁቓትን ኣተባባዕትን ተስፋ ዝህቡ ቃላትን ኢኺ ክትዛረብዮም ጸኒሕኪ። ናብ መኪና ምስ ተሰቐሉ ቃላታ እናዘከረ ሪቻርድ ተዛረበ። ጽቡቕ ኣለኻ። ኣማ መለሰት። ምናልባት ቆልዑ ንነገራት ንኽገብርዎም ክኸብድዎም ይኽእሉ እዮም። እንተኾነ ተባዓት እዮም። ዓበይቲ ብውሕዱ ሓደ ክልተ ነገራት ካብኦም ክንመሃር ይግባኣና እዩ። ሪቻርድ ብመልሳ ተገረመ። ንሓሳባታ ኣንቢበዮ ኢሉ እናኣድነቓ ብዘይተጸበዮ ኣንፈት እያ መጺኣቶ። ኩሉ ግዜ ንነብሳ ኣብ ነብሲ ካልኦት ኣቐሚጣ ብሕልናዊ ኣገባብ ብኸመይ ክትዓቢ ትኽእል እያ ትሓስብ። ናይ ብሓቂ ዲኺ ጽባሕ ኣብቲ ቃለ መሕተት መንነት ናይቲ በዓል ሕቖ ክትነግርዮም? ገለ ደቓይቕ ብመኪና ምስ ተጓዕዙ ሓተታ። ማለተይ ደጋጊምኪ ሓሲብክሉ ዲኺ? ብዘይ ዝኾነ መልሲ ክምስ በለቶ። ሼሮልን ማናጀራ ኤታንን ኣብቲ ገፊሕ ቤት ጽሕፈት ቻርሎት ኮፍ ኢሎም ነበሩ። ቻርሎት ተጠሊዓ ሕቖኣ ሂባቶም ንደገ እናማዕደወት ካብቲ ሒዛቶ ዝነበረት ቡን ድሕሪ ምስተያ ተዛረበት። ጽባሕ ንተሓጋጋዚትኪ ዕረፍቲ ክትህብያ ኢኺ። ካልእ ተሓጋጋዚት ኣዳልየልኪ ኣለኹ። ኣይተረድኣንን። እንታይ ማለትኪ እዩ? ሼሮል ቁሩብ ድንግርግር እናበላ ንቻርሎት ሓተተት። ቻርሎት ተጠውያ ናብ ሼሮል ቀረበት። ኢዳ ኣብ ጉስሚ ሼሮል ሰቒላ፣ ጽባሕ ተሓጋጋዚት ኣማ ሊዛ ተሓጋጋዚትኪ ከም ትኾን ክገብራ እየ። እንታይ ትሕግዘኪ ንዓኺ እዩ ዝምልከት። ተዛረበትን ዝተረፈ ሓሳባ ናብ ኮፍ መበሊኣ እናኸደት ብውሽጣ ቀጸለቶን። ከመይ ጌርኪ ትሕዝያ ጉዳይ ኣይኮነን። ወላ ከም ባርያኺ ከም ተገልግለኪ ክትገብርያ ትኽእሊ ኢኺ። ቻርሎት ድሕሪ ናብ ኮፍ መበሊኣ ምምላሳ ክምስ እናበለት ዘረባኣ ቀጸለቶ። ኣማ ናተይ ሰራሕተኛ እያ። ኣብ ዝደለኽዎ ግዜ መሳርሒኣ ናብትን ናብትን ከብሎም ስልጣን ኣለኒ። ወላ እቶም ካብትን ናብትን ዝብሉ ሰባት ይኹኑ። ጽባሕ ተሓጋጋዚታ ተሓጋጋዚትኪ ኮይና ከም ትውዕል ገይረያ ኣለኹ። ጸኒሐ እውን ማናጀራ ሪቻርድ ካብኦም መንጢለ ማናጀርኪ ከም ዝኸውን ክገብሮ እየ። ሪቻርድ ማናጀራ ናይ ክኸውን ተኽእሎ ከም ዘሎ ዝሰምዐት ሼሮል ገጻ በርሀ። የስ! ኣብ መወዳእትኡስ ድሕሪ ብዙሕ ትጽቢት ዓቕሊ ቻርሎት ዝተወደአ እዩ ዝመስል። ክምስምስ እናበለት ብውሽጣ ሓሰበት። የቐንየለይ፣ ንሓዳሽ ተሓጋጋዚተይ ከኣ ጽቡቕ ገይረ ክጥቀመላ ምዃነይ ቃል ይኣትወልኪ። ሼሮል ብታሕጓስ ንቻርሎት ተስፋ ከም ዘይተቑርጻ ተኣማሚና ተዛረበታ። ሉክ ክልተ መዓልቲ ንኣቦሓጎ ሊዛ ኣብ ዘካየዶ ድልያ ኣይሰመረሉን። ቻርሎት ኣብ ርእሲ ብልሓ ጥንቅቕቲ እያ። ሊዛ እንትርፊ ንነብሳ ምኽሳስ ኣብ ልዕሊ ኣማ ዝኾነ ዓይነት ጥልመት ክትፍጽም ድላይ የብላን። ብዙሕ ኣይትሻቐሊ። ካብ ዘረባ ሓሊፋ ክትገብሮ ትኽእል ዘለዋ ኣይመስለንን። ምኽንያቱ ኣብ ልዕሊ ኣቦሓጎኺ ዝኾነ ሓደጋ ፈጺማ ንሙሉእ ህይወታ ዝጸዓረትሉ ሞያኣ ኣብ ሓደጋ ክትእትወያ ዝብል ግምት የብለይን። ሉክ፣ እዚ ንሊዛ ኣጋጢምዋ ዘሎ እንተዘጋጥሞ ክኸብዶ ከም ዝኽእል ኣብ ግምት እናእተወ የረጋግእዎ እዮም ዝበሎም ቃላት ተዛረበ። ሉክ፣ ብዝተኻለካ መጠን ኣማ ትኹን ኤሪክ ሞባይሎም ናብቲ ቃለ መሕተት ክምስኦም ከም ዘየማልእዎ ክትገብር ኣለካ። ብሰንኪ እዚ መደቦም ክሰናኽሎም ኣይደልን እየ። ሊዛ ተዛረበት። ርግጸኛ ዲኺ ነዚ ጉዳይ ብዘይ ናቶም ሓገዝ ከም ትወጽዮ? ሻቕሎት ሓዊሱ ሓተታ። ጸገም የለን። ብናይ ይምሰል ትብዓት ኣረጋገጸትሉ። ሉክ ኣይመለሰላን። ንኽልተ መዓልቲ ብመገዲ ኮላይዶስኮፕ ንኣቦሓጎኣ ክረኽቦም ጽዒሩ እዩ። ዝኾነ ኣንፈት ኣይረኸበን። ሊዛ ኣብ ጭንቀት ኣትያ ክሪኣ ነብሱ ኣይገበረሉን። ማዕረ ማዕሪኡ ንጭንቀታ ምጻር ስኢንዎ ብወግዒ ንኸይሕግዛ ንእምነታ ከፍርሶ ኣይመረጸን። እምባእ፣ ከመይ ዝበልዎ ሽግር እዩ? ብውሽጡ ሓሰበ። እዚ ሓሳብ ጸኒሑ ብኻልእ ጉዳይ ኣብ ቤት ጽሕፈት ኤሪክ ከሎ እውን ካብ ምሕሳቡ ኣየቋረጸን። እምባእ፣ ከመይ ዝበልዎ ሽግር እዩ? ኤሪክ እናተዛረቦ ዘይከም ቀደሙ ምስጋል ኣብዝሐ። ኤሪክ ብስሙ ምስ ጸውዖ እዩ ናብ ውንኡ ዝምለስ ነይሩ። ሎማዓንቲ እንታይ ኮይንካ ኣለኻ? ኤሪክ ዓቕሉ ወዲኡ ሓተቶ። ዓምና፣ ኣማ ናብ ቶክማስተር ተበጊሳ ዶ? ሉክ ኣክንዲ ሕቶ ዓሙ ዝምልስ ናብታ ትዓርብ ዝነበረት ጸሓይ ብፍኒስትራ እናማዕደወ ናይ ገዛእ ርእሱ ሕቶ ሓተተ። ኤሪክ ነቲ ሒዝዎ ዝነበረ ወረቓቕቲ ኣቐሚጡ ንሉክ ኣተኪሩ ጠመቶ። ውሽጥኻ ንኽትዛረብ ዝጉጽጉጸካ ዘሎ ኢኻ ትመስል። ዓምና። ሉክ ዘረባ ጀሚሩ ድሕሪ ሰጋእ መጋእ ጉዳይ ኣቦሓጎ ሊዛ ንኤሪክ ነገሮ። ዓሙ ብሕርቃን ከይትኮሶ ስለ ዝሰግአ ግን እቲ ቀንዲ ምኽንያት ንኣማ ዘተኮረ ክፋል ወንዘፎ። ድሕሪ ሉክ ዘረብኡ ምውድኡ ኤሪክ ንኻልኢታት ኣጽቂጡ ድሕሪ ናብ ሉክ ምጥማቱ ተዛረበ። ን7 ዓመታት ዝኣክል ኣብ ጎነይ ሰሪሕኻ ክንስኻ፣ እዚ ጉዳይ ልዕሊ ዓቕምኻ ከም ዝኾነካ ትነግረኒ ኣለኻ። ከመይ ጌርካ ኢኻ ነዚ ጉዳይ ኣብ ውሽጢ ክልተ መዓልቲ ብመስርዕ ኮላይዶስኮፕ ክትፈትሖ ኢልካ ሓሲብካዮ? ህይወት ሰብ እዩ እኮ ኣብ ሓደጋ ዘሎ። ዓምና። ሉክ እምነት ሊዛ ከይሰበረ ብኸመይ ክፈትሖ ይኽእል ከም ዝነበረ ምግላጹ ጠፊእዎ ደጊሙ ወታእታእ በለ። ኤሪክ ድሕሪ ቁሩብ ኣተንፊሱ ክዛረብ ኣፉ ኣብ ምኽፋቱ ሞባይሉ ድምጺ ናይ ደወል ኣስምዐት። መንነት ደዋሊት ርእዩ ኣማ ምዃና ምስ ኣረጋገጸ ተቐበላ። ኤሪክ፣ ሉክ ምሳኻ ኣሎ ድዩ? እሂ፣ እንታይ ነይሩ ድዩ? ተገምጢሉ ኤሪክ ሓተታ። ንሊዛ ዝኾነ ነገር ዘጋጠማ እዩ ዝመስል። ሞባይልና ናብ ቶክማስተር ንኸይንማልኦ ሉክ ንሪቻርድ ከም ዝሓበሮ ፈሊጥካ ዲኻ? ሓተተቶ። ኤሪክ ድሕሪ ቁሩብ ስቕታ እቲ ሉክ ዝነገሮ ነገራ። እንተ ደኣ ዘይነጊርዋ ንሊዛ ብኣካል ከይረኸበታ ከም ዘይትቐስን ይፈልጥ እዩ። ሕጂ ኣበይ ኣላ ሊዛ? ብሕርቃን ዝተሓወሶ ቃና ሓተተቶ። ኣብ ብሮክሊን ሲቲ ሰንተር ኣላ። ኤሪክ፣ ነዚ ጉዳይ ናባይ ግደፎ። ኣማ ተዛረበት። ምናልባት ግን ስምካ ከም ኣጽዋር ክጥቀመሉ ይኽእል እየ። ኤሪክ ድሕሪ ንዘረባኣ ምስምዑ ዝሑል ሰሓቕ መለቖ። ጸገም የለን፣ ከም ድላይኪ ጌርኪ ተጠቀምሉ። ሊዛ ተሓጋጋዚት ኣማ ምዃና ኩሉ ሰብ ይፈልጥ እዩ። እንተኾነ ዝተሰከመቶም ብዙሕ ቦርሳታት ከቢዶማ ደድሕሪ ሼሮል ሰንከልከል እናበለት ክትከይድ ኣብ ብሩክሊን ሲቲ ሰንተር ተራእየት። ኣማ ስነ ምግባር እንታይ ምዃኑ ኣይመሃረትክን ድያ? ከም ተሓጋጋዚት ሼሮል ንሰባት ብኽምስታ ሰላም እናበልክዮም ሕለፊ። እንተዘይኮይኑ እቶም ነዚ ጸዋግ ገጽኪ ዝረኣዩ ሼሮል ንተሓጋጋዚታ ክብረት ከም ዘይትህባ ጨካን ገይሮም ክሓስብዋ እዮም። ኢታን እናተቋየቆ ንዳሕረዋይ ርእሳ ብኣጻብዕቱ ኳሕ ኣበላን ዘረብኡ ቀጸለን። ምናልባት ኣማ ደረጃ ዘይብላ ሕስርቲ ክትከውን ትኽእል እያ። ሎሚ ግን ምስ ሼሮል ክሳብ ዘለኺ ምስ ሼሮል ዝኸይድ ክብረት ከተርኢ ኣለኪ። ሊዛ ነቲ ቆይቁን ውርደትን ተጻዊራ ርእሳ ኣድኒና መለሰት። ይቕሬታ፣ ብዝተኻእለኒ መጠን ከመሓይሾ እየ። ከመይ ዝበልኹ ድንዝዝቲ ኢኺ ንስኺ? ሼሮል ሜክኣፕ እናገበረትስ ርእሲ ከም ዘይብልኪ ትም ኢልኪ ትደርቂ? ኪዲ ጫማ ኣብ መኪና ኣሎ ምጽላ። ኢታን ብኢዱ እናመልከተ ወጨጫ። ሊዛ ሕርቃና ንኽትጸሮ ኣጻብዕታ ጨቢጣ ብሓይሊ ዓመኾቶምን ዝተባህለቶ ንኽትገብር ተበገሰትን። እናኸደት ገጻ ቀይሕን ንብዓት ቆጸረትን። ኢታን ክሳብ ሊዛ ካብቲ ክፍሊ ትወጽእ ብሕቖኣ ጠመታ። ምስ ወጸት ናብ ሼሮል ከደ። ቀረብቲ ኣማ ኣለኹልካ ዝብሎም ዘይብሎም ዳርጋ ርእሲ ዘይብሎም ኣገልገልቲ እዮም። ብትዕቢት ተዛረበ። እቲ ዝበልኩኻ ኣብ ውሽጢ እቲ ጫማ ኣቲኻዮ ዲኻ? ሼሮል ኣብ ቅድሚ መስትያት ሜክኣፕ እናተገበረላ ሓተተት። እንታይ ኮንክቲ? ከምዚ ዘዘናግዕ መስሓቕ ፍጻሜ እኮ ኣብ ዓመት ሓንቲ ግዜ እንተጋጢሙ ከመይ ገይረ ክርስዖ? ድሕሪ ገለ ደቓይቕ ሊዛ ጫማ ሼሮል ሒዛ መጻቶም። ኢታን ምስ ረኣያ ብንዕቀት ክምስ በላን ተዛረባን። ኣንቲ ከመይ ዝበሉኺ ሰብ ኢኺ? ኣምጺእኽስ ከም ገረብ ኣብ ዘለኽዮ ትደርቂ? ያላ ተንበርኪኽኪ ባዕልኺ ምለስላ። ጎሮሮ ሊዛ ብሕርቃን ዝኣክል ብረስኒ ቃልቃል እናበለ ዝተባህለቶ ንኽትገብር ሓንቲ ጫማ ሒዛ ኣብ ቅድሚ ሼሮል ተንበርከኸት። በታ ሓንቲ ኢዳ ጫማ ሒዛ በታ ሓንቲ ኢዳ ንየማነይቲ እግሪ ሼሮል ሓፍ ኣቢላ ክትመልሰላ ጀመረት። ሼሮል ሃንደበት እግራ ናብቲ ጫማ ንኽኣቱ ፍርቂ ምስ በጽሐ ወጭጫ ኣውጽኣቶን ንሊዛ ኣብ ኣፍ ልባ ብእግራ ሸንደሐታን። ኣይ! ኣብ ውሽጢ ጫማይ መስማር ኣሎ። ሼሮል ዘረባኣ ውድእ ምስ ኣበለት ኢታን ዘለዎ ሓይሊ ኣኻኺቡ ንሊዛ ጸፍዓ። ከመይ ዲኺ ጌርኪ ኣብ ጫማ ናይ ሼሮል መስማር ተቐምጢ? ኣማ ድያ ከምኡ ግበሪ ኢላ ልኢኻትኪ? ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።